ኤሪትሪያን ጋብላ ቲቪ። ክንዲ ደረት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባህሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ? ዕምሩ ሓጺር እንድዩ ህድሞ ብዘይ ዓንዲ። ወዲ ሓወቦይ፣ ጥዕናኻ ከመይ ኣለኻ? ደሓን እየ። እታ ጸሃይቱ ዝሓበረትኒ ወዮ እኮ ጃዕጎል ገይራ ሕማምካ ትፈልጥ ሰበይቲ፣ ንሳ ዝሃበትኒ ፈውሲ ብጣዕሚ እዩ ጠቒሙኒ። ኣሸናፊ፣ እንታይ ደኣ ኮይንካ? ኣነ እኮ ኣብ ሕክምና እየ ዝወሰድኩኻ። እወ፣ ደይንሱስ ሕማምካ ዝፍውስ እዩ። ስለዚ ሕክምና እዩ። ጠንቆልቲ ኸኣ እዮም ዝብልዎ እምባ። ኣሸናፊ፣ እወ፣ ጸሃይቱሲ ናብ ጠንቆልቲ ሒዛትካ ክትከይድ ትሓስብ? ጸሃይቱ ናብ ባህላዊ ሓካይም እያ ወሲዳትካ። እዞም ትብልዮም ዘለኺ ከይተኸዋወልካ ብቐትሪ ኢኻ ትኸዶም። ኣብዚ ጸሃይቱ ሰይቲ ሓወይ ሃብተ ዝወሰደትኒ ግን መጀመርያ ሰብ ከይርእየካ ተሓቢእካ ኢኻ ትኸይድ። ደሓር ከኣ ጽቡቕ ገይሮም ስለ ዝርእዩኻ፣ ማለት ዝተሰወረ ዝተደፍነ ፈውሲ፣ ቤተሰብካ ሕማቕ ዝሓስበልካ እንተኾይኑ ግልጽልጽ ኣቢሎም ስለ ዝነግሩኻ፣ ንሶም ብጣዕሚ እዮም ኣገደስቲ። ገንዘብ ግን ቀሚዳታት እዮም። ሓበን፣ ሎሚ ኸ እንዳ ሓዘን ንበጽሕ ዲኻ ትብለኒ? ዘይወጸኒ፣ ብዓቕሚ ከመይ ከመይ ዲኺ መጺኺ ዘለኻ? ሰላም። ሮዚ፣ እንታይ ይሓይሽ በልያስ? ኦኬ፣ ምግቢ ገለ ተዳልዉ ኢኹም ምሽ? እሞ ንዓይ ጫዕጫዕ ኣምጽለይ። ሓንቲ ኣኸና? እሞ ደሓን ክልተ ግበሪ። ኦኬ፣ በቃ፣ ክልተ ኣምጽእ። ደሓን ቢራ ኣምጽሉ። ንዓይ ከኣ ስፕራይት ኣምጽለይ። ናይ ደሓን ዲኻ ደኣ ኮካ ኣዚዝካ? ኣቲ ሮዚ፣ መርዓን ሓዳርን ከይትጽበየና ኣለና። ስከፍ ከኣ። 1000 ናቕፋ ፈጺሞም ነዚኣ ኣይፈለጥዋን። ትከታተለካ እያ ደላ፣ መስተ ኣይትፈቱን እያ፣ ገለ መለ ገለ ደሎ እንዶ የለ ናታ ጠባይ ሂቡና። ብጀምዓኻ ሸርብ ትብል ዶና? ባዕ! ኣይፈለጥዋን፣ ጠቕላላ ኣይፈለጥዋን። ኣሸናፊ ክልል። ኣንታ ዘኪርካኒ እባ። ኣታ ካብቲ ናቱስ ናትካ ይገድድ። ዘረባ ጅምር ከብል ከላ በዚ ክሳዱ ውጥጥ ኣቢልካ ተውጽኦ። ሓበን ሓወይ፣ ደሓን ዲኻ? ደሓን እየ። ምሳሕ እንድያ ነይራ፣ እንዳ ሽዋ ግሮሰሪ ርኤና ሎማዓንቲ። ኣሰይ፣ ናይ ብልብኻ ዲኻ ሓበን ሓወይ? ናይ ብሓቂ እየ፣ ጽበየኒ ኣላ። እዚ ደኣ እሞ ጽቡቕ፣ ክንደይ ዝኸውን እዩ ዝኣኽለካ? ጎደሎ 2000 ናቕፋ ሒዝካ ዶ ቤት ምግቢ እቶ ኢሎም? 2000 ደኣ እንታይ ክኾነካ? ደሓን፣ ደሓን፣ 500 ኣኽለካ እዩ ሓበን ሓወይ። እዊ ኣነ፣ እዊ ኣነ። ኣታ፣ ኣታ። ትስእ፣ ትስእ፣ ትስእ። ወለላ፣ ወለላ ኣለኹ ዶ? ኣቲ ኣለኹ። ዋይ፣ ማዕረ ጸሃይቱ ዲኺ? ኣሰይ፣ ኣሰይ፣ ኣሰይ። ከመይ ቀኒኺ? ከመይ ቀኒኺ? ከመይ ቀኒኺ? ጸሃይቲ? ጎበዝ ከመይ? ሎሚ ገዛ ሓጎስ ብሓጎስ እያ ኮይና። ተረኺቡ? ዘይ ከምዚኣ እንታይ ደልየ ጥራሕ እየ። ኣሰይ! ከምዚኣ እንታይ ደልየ? ከምዚኣ እየ። ከምዚኣ እንታይ ደልየ? ከምዚኣ እየ። ኣታ እዩ ተረኺቡ እቲ ወለላ ሓፍተይ እስከ ንገረኒ። ኣንቲ ሳላ ዝብሩኽ መዘንግዕ እንታይ ከሎ ዝተሳእነ። እንታይ ከሎ ዝተሳእነ። ትደርፊ ድረፊ። ኣቲ ድረፊ እንደገና፣ ሳዕስዕ እንደገና። ከምዚኣ እንታይ ደልየ? ከምዚኣ እየ። ከምዚኣ እንታይ ደልየ? ንስኻ ኸኣ በንጻራ ኢኻ ማለት እዩ። ከመይ ማለትኪ? ላንጋ ላንጋ እንዳሓሰብካ ግዜ በሊዕካላ። ከምኡ ዶ መስል? ኣነን ሮዛን ቀስ ኢልና እናተጓዓዝና ከለና፣ ሃንደበት ምስ ሓበን ወዲ ኣቦይ ደረስ ከመርዕወኪ እየ ምስ በልዋ፣ ንሳ ኸኣ ኣይደልን ኢላ ወሲና ኣይነገረቶምን። ኦኬ፣ ሕጂ ኣይደልን እየ ተኢላቶምሲ፣ እስኻስ ክትምርዓዋ ኢኻ ማለት ድዩ? ከረድኣ ግዜ እንዳሃብኒ እቲ ዳብ። ኦኬ፣ ሕራይ። ዋ። እንታይ እዚ? ርኢኻዮ ዶ? ስድራ ነዚ ዝብኢ እዚኦም ከብልዑኒ ዝደልዩ ዘለዉ። እምበር ዝብኢ። እዊ ኣነ፣ እዊ ኣነ። ስለዚ ነቦይ ኣነ ንጹር መልሲ ክህቦ እየ። ብድሕሪኡ ተቐላጢፍና ቃል ኪዳን ክንኣስር ኣለና። ዋላ ብዘይ እኽለ ማይ። ኣንቲ ኤልሳ ጓል ሓፍተይ፣ ኣይዛ ጸሃይቱ ደኣ ከመይ ዝበለ ዓወት እንድያ ዓዊታትኒ። ዋ፣ እንታይ ጌራ? ከምዚ ማግኔት ንሓጺን ገይሩ ዝእክቦ፣ ገንዘብ ሰመረ ናባይ ዝእክብ ፈውሲ ረኺባትለይ። ዋ። ናበይ ደኣ ወሲዳትኪ ማለት እዩ? እዝስ ምስጢር እዩ። ከምዚ እስኺ ተማኽርኒ ኣማኺራትኒ። ብዛዕባ እቲ ገንዘብ ከ ታይ ዝበለኪ ኣሎ? ማለትሲ ክንደይ ኣለዎ፣ ኣበይ የቐምጦ? ስጋብ ሕጂ እኳ ኣብኢታት ኣይበጻሕናን እንዲና፣ ግና ናብኡ ገጽና ኢና እንታይ ግድኺ። ብሜላ ከመይ ጌርና እንተሓዝናዮ ይሓይሽ ኣብ ምባል እየ ዘለኹ። በሊ፣ ክሳብ ክንደይ ኣለዎ ዝነግረኪ ዓራት ክፍለይ። ጓል ሓፍቲ፣ ዋእ፣ እዚኣስ ከባድ እያ፣ እዚኣስ ከባድ እያ። ዋእ። እንታይ ከይከውን ኢኺ? ካባይ ተፈልዩ ክሓድር ዘይኮነሉ ኣይኮነሉን እዩ። እዚኣስ ከባድ እያ፣ ዋእ፣ ከምዚኣስ ኣይትግበርን እያ። ዋእ፣ ድሓር ከኣ ብዛዕባ ገንዘቡ እዩ ክነግረንን ክሕብረንን ዘይደሊ እምበር፣ ዋእ፣ ፍታው ደኣ ፈትወኒ እኳ እዩ። ዋይ፣ ሓትነይ ከኣ፣ እዚ ነብሰ ምትዕሽሻው እዩ። ገንዘቡ ንኻልኦት እንዳዓደለስ ፈትወኒ እዩ ትብሊ? ብሓጺሩ፣ ገንዘቡ ከኣ ብስም ሓንቲ ባንክ ኣቐምጦ ከም ዘሎ ሰሚዐ ኣለኹ። ሕጂ እባ ዘረባ ኣምጺኺ። ደይ ስኺ ኢኺ፣ 15,000፣ 10,000፣ 5,000 ክትብሊ ትውዕሊ ዘለኺ እምበር፣ እሱ ደኣ ኪንኡ እኳ እዩ ሓሊፉ ዘሎ፣ ኪንኡ። ለካ እንደ ግዳ ገንዘብ ክልቴና ብስም ክልቴና ባንክ ነእትዎ ክብሎ ከለኹ ዝኣበየኒ። እዋ፣ ልዕሊ እዚ እሞ እንታይ መረጋገጺ ደሊኺ? ከም ዝፈትወኪ ኮይኑ ዝቐርበክን ወርቂ ዝህበክን እኮ ንሸፈነ እዩ ንብለኪ ኣለና። ጓል ሓፍቲ፣ ኣብዚኣስ ኣይትጋገይ። እቲ ፈውሲ ምጽኤ ኣብ ትርኣሱ ምስ ገበርኩሉ እዩ ለውጢ ከምጽእ ጀሚሩ እዚ። ደሓን፣ ደሓን፣ ብዝኾነ፣ ክሳብ ዝኾነ ሓበሬታ ትረኽቢ፣ ኣቀራርባኺ ልክዕ ከምዛ ዘላ ቀጽልያ። እወ፣ ከምኣ እያ ክትሓይሽ። እዚ ገዛ ክንገዝኦ ኢና ዶ ኢልክኒ ኔርኪ ሓቀይ? ቅድሚ 4 ዓመት እዩ። እዛ ዋና ገዛና ክሸጦ ደልየ ኣለኹ ምስ በለቶ፣ ደሓን ኣነ ክገዝኣልኪ ኢልዋ። ብድሕሪኡ ግን ኣልዒልለይ እውን ኣይፈልጥን እዩ። ደሓን፣ ኣነ ግን ዝበጻሕክዎ ኣለኒ። እንታይ? ብስም መን ገይርዎ? ደይ ገዚእዎ? እወይ ኣነ፣ ወይ ዝምታ። ኣንቲ ብደውኪ ተዘሚትኪ ደኣ ደይትብልኒ? እወይ ኣነ፣ እወይ ኣነ፣ እቲ ተቐቢረ ደኣ ደይትብልኒ? ኣንቲ ብሽም ካልእ ድዩ ገይርዎ? ደሓን፣ ደሓን ሓትነይ። እወይ ኣነ፣ እወይ ኣነ፣ እወይ ኣነ። ህድእ እሞ በሊ እስኺ ተሃወኺ፣ ኣነ ጻሪ ከምጻልኪ እየ። እወ ኣጻሪለይ፣ ኣጻሪለይ፣ ጓልዛ ብርኽቲ ሓፍተይ እንዲኺ። ካባኺ ደኣ ተረኸብክዎ እምበር ኣነ ደኣ ወሪድኒ። ኣነ ደኣ እንታይ ገይረልኪ? ወዲ ሃብተ ደኣ ከመይ ጸኒሕኪ? እንታይ ፈሊጥናሎም ኢልክና? ሕክምና ኸ እንተበልካ ወይከ፣ ንሕክምና ውሰድዎ እንተበልካስ ወይከ፣ መን ክሰምዓካ ኣዴኺ? እንድዒ ጓለይ፣ ድቃስ ለይቲ ትበሃል የብሉ። ነዘን ኣዒንቱ ሰለም ከይበለን እዩ ዝሓድር፣ ኣዲኡ ትደፋእ። እንታይ እሞ ክገብር እዚ ቆልዓ? ኣንቲ ኣደይ፣ ናይዚ ቆልዓ ሕማም ናይ ኣእምሮ እዩ። ከምዚ ድቅስ ዝገብሮ መድሃኒት ከኣ ኣሎ። ብቐዳማይ ኣሸናፊ ዝበሎ ከኣ ሰሚዕክዮ ኢኺ። ወይለይ፣ ኣይ ንዕኡ ክብል እንድየ መጽየስ። ስምዒ እሞ ሜሪ ጓለይ፣ ኣሸናፊ በታ ቅንዕቲ ልቡ ኩሉ ዝተዛረቦ ሰሚዕክዮ ኢኺ። ንስኺ ግና እዛ ጓለይ ሓደራኺ፣ ዝኾነ ዘረባ ኣሸናፊ ከምዚኣ ኢልና ኢልኪ ከይትዛረቢ። ብፍላይ ከኣ ብፍላይ ንሳሙኤልን ራሄልን ከምኣ ትበሃል ዘረባ ከይተምልቑሎም እዛ ጓለይ። በዚ ኣይትሰከፊ። ዓሻ ተዘይሓፈረስ ዘመድ ዓሻ ሓፈረ ድዩ ዝበሃል? እንዳ ሃብተ እኮ ኣካልና እዮም። ግን ነሸናፊ ናብዚ ኩሉ ሕማቕ ተእትዎ ዘላ ጸሃይቱ ምዃና ኣረጋጊጸ እየ። ንዓ እኮ ይርዳእኒ ዘሎ እምበረይ፣ ኣብ መንጎ ኣሸናፍን ደቂ ሞታቱን እኮ እያ ህውከት ትዘርእ ዘላ። ንሱስ ሓቅኺ ኣለኺ። እንታይ ኢና እሞ ክንብል? ትዛረብ እያ። እዚ ትኸድዮ ዘለኺ መገዲ ንዓኽን ነቶም ናብ ጌጋ መገዲ ትመርሕዮም ዘለኺ ሰባትን ሕማቕ እዩ ትብልያ። ዳሕራይ ከኣ እዚ ክታብ ወዲ ክታብ ነድየሉ። ንሱ እዩ ዘሕምሞ ዘሎ። ኣቲ ቆልዓ ኣፍኪ ዘይትእድቢ። ኣደብ ግበሪ። እዛ ዘረባ ከይተምልቑያ። ኣነ እዛ መኻኒካ ከምኡ ዘይመስለኒ። ከመይ ማለትካ እዩ? ናይ ብሓቂ በሊሕ መሰለኒ። ብእውነት ትመርጺ? ኣበይ እሞ? እምበር ሃንስ ከም ሽሙ መዓር እዩ ነይሩ። ነቲ ብእግዚኣብሄር ዝተዋህበና ምቁር መዓር ከይነስተማቕሮ፣ ተጻብኦ በዚሕና። ኣላ፣ ናይ ብሓቂ መዓር። ኣነ እኮ ኣብቲ መጀመርያ ሓቂ ሓይሽ ብዙሕ ኣይተቐበልኩን። ብፍላይ ንበዓል ሰሎሞንን ንሃብተን እዚኦም ብደሞም ዝማመኑ ሰባት እዮም ምስ በለኒ። ዋዕ። ከምኡ ኢልዎ። ኣያ ሃኒ፣ ኣብቲ መጀመርያ ጸዊዖም ምስ ኣዘራረብዎ፣ በቲ ዝተዛረቦም ዘረባ ከመይ ዝበልዎ ሰብ እዩ? ዓጽምኻ ዝሰብር ዘረባ እዩ ዝዛረብ እንድዮም ኢሎሞ። ናይ ብሓቂ። ዝኾነ፣ ሕጂ ከመይ ኣለኹም? ምስ መን? ነዚ ደረስ እምበር ምስ መን? ኣብኡ ስቕ ኢልካ በቃ። ኮለል ድቃስ ምስኣን። ምስ ዕድለይ ምምራር። በቃ። ከምኡ እዩ ዘሎ እቲ ወረ እኳ ዘይተቐየረ ድዩ ዝብል ደራፋይ? ከም ዝብለካ ዘለኹ። ሳሚ ሓወይ እንታይ ተማኽረኒ? ኣብዚ ሕጂ ግዜ ንስኻ ጥራይ ኢኻ ዘለኻ ሓወይ። ደሓን፣ ደሓን፣ እዚ ብዙሕ ኣይትጨነቕሉ። ከምዚ መምህር ሃኒባል ዝበሎ፣ እዚ ካብ ጽሙእ ኣእምሮ ዝብገስ ጸገም እዩ። ሓንቲ ክመኽረኪ ዝደሊ ግን፣ ንስኺ ጥራይ ኣይትታወኺ። ቀስ ኢልካ ጽንሒ። ኦይ፣ ኣታ ሳሚ፣ ብሰንኪ ክመውት ኣለኹ እንዳበለኒ። መፈራርሒ ክኸውን ይኽእል እዩ፣ ወላ ሓንቲ ሽግር የብሉን። ናቲ ምሕማም ሓሚሙ እዩ ዘሎ። ብፍላይ ከኣ እሞ ሕጂ ዝኸፍአ፣ ኮላሊት ካብ ስራሕ ወጻኢ ደው ክብላ ክእላ እየን እዮም ኢሎሞ ዘለዉ። ደሓን፣ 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 ሮዚ፣ ንስኺ ጥራሕ ኣይትጨነቕሉ። ንስኺ ግን ተማዊትኪ ጭብጢ ጥራሕ ትሕዚ ፈትኒ። ብልክዕ እዚ ወዲ ሓበን ኣብ ዓሰብ ኣብ ስኽራንን ኣብ ዕብዳንን የሕሊፍዎ። ሕጂ ኣብ ሰሙን ክልተ ሰሙን ክቕየር ኣይክእልን እዩ። ድሕሪ ምስ ኣቶ ስፋት ንዘረብ። እዋይ። ኣንቲ ኣደ፣ እንኪ እስኪ በዚ ባኒ ጌርኪ ስተይዮ። ደሓን፣ ደሓን። ደሓን፣ እዛ ውዕይቲ ጥራይ ትኣኽለኒ ዝወደይ። ኣይፋሉን። ኣምጦ ደኣ። ኡፍ፣ እዋይ። ሃብተ ወደይ። ሃብተ ወደይ፣ እዛ መርዘን በርቲዓትኒ። ናይ ሎምስ ፍልይቲ እያ። ከምዚኣ እኳ ርእየ ኣይፈልጥ። እዋይ፣ በጃኻ ሕክምና ውሰደኒ ዝወደይ። ክጭደድ ደልያ እዛ ርእሰይ። ኣንቲ ኣደይ፣ ኡፍ። ሕክምና ደኣ ክንደይ ግዜ ዘይተመላለስክዮ? ካብ ሕክምና ሓሊፈ ደኣ ናበይ ክኸይድ? ናብዞም ጽሉላት? ናብዞም ጽሉላትሲ ከይድን እየ? ኣይከይድን እየ። ኣንቲ ኣደ፣ እዚኦም እኮ ንብዙሓት ሰብ ዘሕውዩ እዮም። ዝተባረኸን ዝተደግመን ማይ እዮም እኮ ዝህቡኻ። ዝተባረኸ ማይ ድጋሚ ህቡኻ እዮም? እወ። እወ፣ ከመይ ደኣ? ኣይ ዕጣን ገይሮም ድዮም ደሸትትዎ ግዲ? ኦይ፣ እዞም ዕጣን ወዲ ዕጣን ውግኦም ትብልዎም ዘለኹም፣ ኣምላኾም ዝረስዑ እዮም። ብገንዘብ ዝተገዝኡ እዮም። ዋ። እወ፣ ንኽልተ ንጉስ ከኣ ክትግዛእ ኣይከኣልን እዩ። ወይ ናብ ኣምላኽካ ምእማን እዩ፣ ወይ ከኣ ብገንዘብ ምግዛእ እዩ። እወ። እወ፣ ኣንቲ ኣደ፣ እዚ ኸኒና ወዲ ኸኒና ኣይጠቕመክን ዘሎ። እንታይ ኣለዎ ኸይድና ዘይንፍትነዎም? ግደፍ፣ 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 ግደፍ። ኣይተላዕለለይ። ነዚኦም ከይተልዕለለይ። ግደፈኒ። ኣብታ ማጨሎተይ ደኣ ክኸይድ ተኾይነ እምበር። ዋላ ሰለይ እንዳበልኩ ማጨሎተይ ክሕጸብ። ኣብቲ እንዳ መድሂን ኣለም ወይ ኣብቲ እንዳ ኪዳነ ምህረት። ኡፍ። እንታይ ደኣ ሎሚ ስራሕ የለን ድዩ? ዋ፣ ሎሚ ደኣ በዓለ ማርያም እንድዩ። በዓል ትንክፍ ኣይነብላን ኢና እኮ ንብሎ። ሕራይ ጽቡቕ። ኣነስ ብዛዕባ እታ ኣውቶቡስ ክዛረብ ኢለ እየ መጽየ። ተገዚኣስ ዝመጽእ ዘሎ ሰሙን ስራሓ ክትጅምር። ጽቡቕ። ሕጂ መስመር ትሰርሓሉ ክተማርጸኒ እየ መጺኣ። እሰይ፣ እሰይ። ኣንቲ ኤልሳ፣ ኣንቲ ንስኽስ ከመይ ዝበሉኺ ሓያል ሰብ ኢኺ? ዋዕሮ እኮ ኢኺ። ኣይ፣ ዘይኩሉ ሳላኻ እዩ። ደሓር ከኣ ከይንጥመት ዝብል ስክፍታ ክህልወካ የብሉን። ኣነ ከም ነጋዲት ስለ ዝፍለጥ ብዙሕ ዘሰክፍ ኣይኮነን። ሕጂ ኣበየናይ መስመር ተሰርሐት ትሓይሽ? ኣስመራ ከረን፣ ኣስመራ መንደፈራ፣ ኣስመራ ዓዲ ቀይሕ፣ ኣበይ ይሓይሽ? ዋዕ! ኣንቲ ኤልሳ ሓፍተይ፣ እዛ ኣውቶቡስና እኮ ሓዳሽ እያ ደላ። ብጎላጉል ተትጅምር ሓይሽ እብል። ማለተይ፣ ኣስመራ መንደፈራ ተትጅምር ሓይሽ ዝብል ርእይቶ ኣለኒ። ካብኡ ኸኣ ኣታዊታትና ርኢና መስመር ንቕይረላ። ጽቡቕ። በል ኣነ ምስዚ ስርሐይ ስለ ዘየርክበላ፣ ነቲ ኣውቲስታን ነቲ ፎቶሪኖን ዝቋጻጸር ሓደ ሰብ ክንገብር ኢና። ጽቡቕ ሕራይ። ኣነስ ደኣ ኣበይ ዶ ከርክበላ? ግን መዓልታዊ ጸብጻብ ክቐርብ ኣለዎ። ናቱስ ናባይ ግደፎ ደኣ። ግርም። ከምኣ ኢልክን ደኣ ግርም። ኣንታ፣ ኣንታ በጃኻ እባ ተሰተር። ሕጂ ኣነ ብጥበብ ከም ትኸይድ ተዘይገብራ ነይረ፣ እዚ ኩሉ ትጥርጥሮ ዘላ ኩሉ ነገር ፋሕ ምበለ ነይሩ። ቁሩብ እዛ መርዓ ስጋብ ትሓልፍ ምጽማም ክትስእን። እንታይ ደኣ ገዲፈዮ ትብለና? ሕጂ ንሳ ክትሓተካ እያ። እንታይ ኢኻ ክትምልሰላ? ሕጂ ኸ ነብስኻ ተሓጸብ። ክረኽቦ ኣለኒ ስለ ዝበለት ናይ ግድን ደውለላ። ኣረ ጸሃይቱ ሓፍተይ፣ ሕጂ ነብሰይ ክሕጸብ እንደ ክድውለላ። ማራ ሸቕልቅል ኣይትበል። ዋዕ። ሕጂስ ኣይኣመንካንን ማለት እዩ። ኣይኮነ፣ እንታይ ኮይኑ ዘይኣምን? ጽናሕ፣ ጽናሕ። ንሃኒባል ክትድውለሉ እንዴ? ንሳ ክትቅበለኒ እያ። ባዕላ ታዲያ? በቃ። ወይ ደም ኮይኖም ዘለዉ? ሄሎ ወለላየ። ሄሎ ደሃብ ሓፍተይ፣ ከመይ ጸኒሕኪ? እግዚኣብሔር ይመስገን። ከመይ ውዒልኪ? ረኺብክያ ዶ? ኖ፣ ኖ። ምርኻብ ደኣ ኣይተራኸብናን። ደጊማ ግን ደዊላ ነይራ። ብዙሕ እያ ተዛሪባ። ኣብ መንጎ ክልተ ፍቑራት ኣቲኺ ከይትዝረጊ ዶ፣ ገለ መለ ዶ፣ እንታይ ከ ዘይበለት? ዋእ፣ እሞ ንስኺ ደኣ እንታይ በልክያ? ዋእ፣ ኣነ ደኣ መጺኡኒ እምበር ኣይመጸኽዎን። ብሓባር ንግዲ ጀሚርና፣ ሕጂ ኸኣ ብሓባር ቃል ኪዳን ኣሲርና ንኽንነብር ወሲንና ኢለያ። በቃ፣ በቃ፣ ደሃብ ሓፍተይ። ኣጆኺ ጥራይ የሐጉስኒ። እምቧእ፣ ግን ኣንቲ ወለላ፣ እቲ ዘረባኣስ ብጣዕሚ እዩ ዝገርመካ። ንሃኒባል ምግጋይሲ ብገንዘብ ኣቦይ ኢኺ ተዓሲብኪ ትሰርሒ ዘለኺ፣ ኣንቲ ዕስብቲ እኳ ኢላትኒ። እሞ ኸኣ በዚ ናይ ዓጽያትኒ። ኣይ፣ ኣቲ ደሃብ ተኾንኪ ኢኺ፣ ባህሪ ደቂ ኣንስትዮ ተጠፊእኪ። ቻው ጥራይ ቻው። ንዘረባ ኣይተቕልብሉ ኢኺ። ኣይ፣ እሱስ ደሓን ቅጭጭ እኮ ኣይበለኒ እቲ ዘረባኣ። በቃ በል ደሓን ብሩኽ መዓልቲ። ቻው ማዕረይ። ቻው። ኣሚንካ ዶ? ኣሚነ። ናይ ብሓቂ ኣሚነ። ኣንቲ ወለላ፣ ኣነ ዝገርመኒ ዘሎሲ፣ እዚ ናትኪ መንፍዓትን ብልሕንሲ እንታይ ኮይኑ እዩ ሰመረ ዘይኮነ? ስማዕ፣ ስማዕ። ብዛዕባ እዚ ነገር እዚ ዝፈልጦ የብሉን። ስለዚ እየ ካብ ደገ ዝረኽበካ ዘለኹ። ተጠንቀቕ። ይፈልጥ፣ ይፈልጥ፣ ይፈልጥ። ዋ፣ ኣነ እውን እኮ ኩሉ ፈሊጠ ንዓኺ እየ ከምኡ ዝብለኪ ዘለኹ እምበር ክንራኸብ ከለና፣ ኣልዒለሉ ይፈልጥ እዩ። ኣይተልዕለሉ። ፈጺምካ ኣይተልዕለሉ። ነገርካ እዚ ደይ ይለዓል። በቃ። ድሕሪ ደጊም ኩሉ ኣጻፍፈልካ ይኹን ወዲአየ እየ። ክንደርስ ጽቡቕ ትበል። ኣንቲ ወለላ፣ እዛ ብገንዘብ ኣቦ ኢኺ ተዓሲብኪ ንምዝራግና ትሰርሒ ዘለኺ ዝበለትክሲ፣ ወላ እኳ እያ፣ እኳ እያ ዘላ። እንታይ ማለታ ምዃኑ እዛ ቆልዓሲ ዋላ ክርድኣኒ ይክእል። ኣንታ ኣስፍሃ ሓወይ፣ ብምስጢርናን በዚ ንገብሮ ዘለናንሲ ፍጹም ኣይትጠራጠር። ብኣይሲ ፈጺምካ ኣይትጠራጠር። እወ። ወይ ስቕ ኢላ ከምዚ ናይ ሕርቕርቖት እያ ኣብ ኣፋ ዝጸንሓ ስቕ ኢላ ተዛሪባ ትኸውን። ዶ? እንድዒ ኸዓ ዘረባ ኸዓ ስሙኽ ኢልካ ከይከውን። ኣነ ደኣ ከመይ ኣቢለ? እወ፣ ኣነ ክነግረኪ ዶ? ከምታ ዝበልክኒ፣ ኣነ እንሄለኹልኪ ውዕይ ይብል እየ። ኣብዚኣ ግን ከምታ ዝበልክኒ ክዱን ብኣፈ ስላሴ እየ ዘለኹ። ከመይ ጌርካ? እዚ ዶ ይውጻእ እዩ ባዕልኻ እንዳገበርካ? በቃ። ንዓይ ከኣ ቅሰን ቀሲንካ ሕደር እብለካ ኣለኹ። ሕጂ ውራይ መርዓኻ ጥራይ ግበር። ባስ። በቃ። ኣብ ሕማቕ ኩነታት ናይ ህይወት ስለ ዘለኹ ይትሓዝለይ። ብሓጺሩ ግን ንዓይ ኣዴኺ ትብድለኒ ኣላ። እዚ ትብልዮ ዘለኺ ወለላ ፈጺማ ኣይትውዕሎን እያ። ደሓር ከኣ ጭብጢ ምጽለይ ክኣምነኪ። እዚ ተራ ምጽላም እዩ ንዓይ። ሳሪ፣ ሙሉእ ሙሉእ ጭብጢ ኣለኒ። ሕጂ ክነግረኪ ግን ፍቓደኛ ኣይኮንኩን። ተኽኢልኪ ግን ኣዴኺ ካብዚ ጉዳይ እዚ ክትእደበለይ እንተትሕግዝኒ ኣይምጸላእኩን። ንዕባ ናበይ ደኣ ትኸዲ? ዘረባ እባ ኣብስልዮ። ብሱል እዩ እኮ እብለኪ ኣለኹ። ሃይ ሃኒ። ከመይ? ከመይ ውዒልካ? ሃኒ፣ ኮፍ በሊ። እንታይ ደኣ ኣብዚ በይንኻ? ኣብዚ ኣለኹ ከማን ኣይትብለኒ? ኣነስ ብሕት ክብለለይ ኢለ ናብዚ መፂአ እሞ ሃንደበት ምስ ረኣኹ ከዓ ገሪምኒ። ኣነ እውን ብሕት ክብለለይ እየ መፂአ ሓቂ ይሓይሽ። ዶ? ጽቡቕ እምበር። እሞ ሃኒ፣ ቅድሚ ናይ መርዓና መደብ ምግባርና ኣነ ዱባይ በጺሐ ግድን ክምለስ ኣለኒ። ስለዚ ከምቲ ብዝሓለፈ ገንዘብና ብምሉኡ ጠርኒፈዮ ክኸይድ እየ። ከምኡ ሓይሽ ኢልኪ? እወ፣ ዳርጋ ኩሉ እኮ ወዲእና ኢና። ደሓር ከኣ ንስኻ ፍሉይ ህያብ ናይ ንግዲ እኮ ኣለካ። ከምዚ ንኸዶ ዘለና ከኣ ብዘይ ቀልዓለም ብሩህ መጻኢ ናይ ህይወትና ይረኣየኒ እዩ ዘሎ። ክሓተካ እንዶ እባ፣ ንሮዛ ከ ኣዘራሪብካያ ዶ? እወ፣ ግን ክሳብ እቲ ምፍልላይና ትላመዶ ቁሩብ ምስናይ ከድልያ እዩ። ሃኒ፣ በጃኻ እባ ሰብኣይ ኩን። ዝፈርሕ ኣይሞተ፣ ዝተባዕ ኣይሞተ፣ ላንጋ ላንጋ ሞተ ዝብል ምስላ እኮ ኣሎ። እዚ ምስላ እዚ ኸኣ ብልክዕ ኣብ ገጽካ ርእዮ ኣለኹ። ከመይ ማለትኪ? ኣቶ ኣስፍሃ፣ ድኻ ስለ ዝኾንካ ከማኻ ጓል ድኻ ድለ ዶ ኢልካ? እ? እወ፣ ከምኡ ኢሎምኒ። መን ነገርኪ? ግደፎ እንዶ። እዚ ኣይኮነን ከኣ ንኻልእ እየ ዝፈልጥ። ስማዕ ሃኒ፣ ኣነ ካብ ርእሰ ምትሓት ዘሳቒ መነባብሮ ከውጻካ እየ ዝጽዕር ዘለኹ። ንስኻ ግን ኣብ ከምኡ የለኻን። ሰብ ኣይጸንሐትካን ድያ? ኣነ እኮ ኣይገደድኩኻን። ደሃብ፣ ሮዛ እውን ሕጂ ምሳይ እያ ጸኒሓ። ኣብ ከቢድ ሻቕሎት እየ ዘለኹ። እንታይ እዩ ዘሻቕለካ ዘሎ? ኣብ ሓደጋ ከይትወድቕ እምበር እንታይ እሞ ከይከውን እዩ ካልእ? እሞ ብንጹር ንገራ። እንድሕር ክሳብ ክንድዚ ትሻቐል ተኾንካ ከኣ ውሳነኻ ግደፎ። ብወገነይ ኣይትሰከፍ። ኣነ ተባዕ ሰብኣይ እየ ዝፈቱ። ክትውስን ከኣ ቁሩብ እንድሕር ተኾንካ ጸገም የብሉን። ቅድሚ ምኻደይ ሕሳብ ክንገብር ንኽእል ኢና። ሕራይ ደሓን። ኣይትሕረቕ እሞ። ግን ቁሩብ ግዜ ዶ ትብኒ? ኣነ እኮ ኢለካ እየ። መጀመርያ ግን ብምሉኡ እቲ ገንዘብ ብሓደ ክንጥርንፎ ኣለና። ደሓን። ነዞም ዘይሃቡና ዘለዉ ሎሚ ከይደ ሃቡኒ ኢለ ክቕበሎ እኽእል እየ። ኦኬ፣ ጽቡቕ። ቅድሚ ምኻደይ ከኣ ብዛዕባ እዚ ንብሎ ዘለና ውሳነኻ ኣፍልጠኒ። ደሃብ፣ ኣነ ብንጹር ንሮዛ ረኺበ ጉዕዞና መሰናኽል ስለ ዝበዝሖ ምሳኺ ርክበይ ወዲኤ ኣለኹ ክብላ እየ። ንዓይ ግን ደፊርካ ከምኡ ክትብላ ኢኻ ኢለ ክኣምን ብጣዕሚ እዩ ከጸግመኒ። ዝኾነ ግን ደሓን ሽዑ ንሪኦ። ስማዕ ሃኒ፣ ኣነ ምሳኻ ምስ ተላለኹ እየ ስቕ ኢለ ናብዚ ዝመላለስ ዘለኹ እምበር፣ ኣብ ዱባይ ኮይነ ንብረት ክሸጦ እዩ ንዓይ ዝያዳ ዘኽስበኒ። ግን ደሓን ሽግር የብሉን። ሕጂ እንዶ ንድሕሪት ኣይንመለስ ኣቲ ደሃብ። በቃ ሕራይ እቲ ክኸውን ዘለዎ ክንገብሮ ኢና። ደሓን። ሕጂ እንድሕር ኣነ ኸዓ እቲ ኩሉ ነገር ተዓዊተ ኸዓ ንዓኻ ኸዓ ኣነ ኸዓ ዝገብረልካ ኸዓ ኣለኒ። ሓወቦይ፣ ንስኻ ከምኡ ትብል ዘለኻ እምበር፣ ኣብዛ ቆልዓ ሓሳብ ናይ ምቅያር ዝኾነ ምልክት ስኢነ። ደሓን፣ ደሓን፣ ደሓን ወዲ ሓወይ፣ ንስኻ ሓገዝ ክኸውን ስለ ዝኽእል እንተኸኣልካ ቀጽሎ፣ ሓግዝ። እንተዘይኮይኑ ኸኣ ዘየነቓንቕ ነገር ገርና ኣለና፣ ንሕና ባዕለይ ዝገበርናዮ ጉዳይ ኣለና። ጽቡቕ፣ ጽቡቕ ሓወቦይ፣ ግን ብኸመይ? ጽቡቕ፣ ብኸመይ ዝብል ለባም። ኣይ ወዲ ሓወይ፣ መቸም እዘን ብኸመይ ዝብላ ቁልፊ ትፈልጠን ኢኻ። ከመይ ይመስለካ? ነቲ ወዲ እንታይ ገርና ኣለና መሲሉካ? ነቲ ወዲ ናብቲ ኣየነቓንቕ፣ ናብቲ ኣየነቓንቕ፣ ድልዱል ልጓም ፈረስ ገርናሉ ኣለና። ነዛ ቆልዓ ድሕሪ ሕጂ ክቐርባ ከም ዘይክእል ገርና ሓደ ስራሕ ኣሰላሲልና ኣለና። እንድዒ ብወገንና ተወዲኡ ኣሎ ኢና ንብል ዘለና፣ ዘጋጥም ከኣ ኣይንፈልጦን እምበር። እወ፣ ኣምላኽ ከኣ ፈልጥ። ኣምላኽ ፈልጥ፣ እወ። እዋ። እወ። ኣምላኽ እወ፣ ኣብ ትሕቲ ኣምላኽ እኮ ኢና። ናይ ብሓቂ። ግን ትፈልጠኒ እንዳየዕለልኩኻ መጽየ እንዴ? እወ። እንተ ሒዘያ፣ ሒዘያ እያ። በቃ ሓወቦይ፣ እወ። ደሓን ንኺድ ደሓን። ንስኻ ከኣ እኮ፣ ዋ፣ ንዓኻ ሒዘ እኮ እየ ኣነ እዚ ኩሉ ዝጽዕሮ ዘለኹ። ዋ። ሓወቦይ፣ ንሕና ደይገበርና፣ ንሕና ደይሰራሕና፣ መን ክሰርሕ ደሊኻ? ዋ፣ ማዕተብ ከኣ፣ ዋ፣ ቃል ቃል እያ እዛ። እወ፣ እወ። ቃል እኮ፣ ቃል ብርቱዕ እኮ እዩ። ናይ ብሓቂ። ኣንታ እዚ ናይ ሕጂ ስኢሉ ከም ድላዩ ክሳይ ዝገብሮ እምበር ወዲ ሓወይ፣ ቃል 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 እያ። ናይ ብሓቂ። ስንዲ ንዓይ ዘዛርበኒ ዘሎ ዳ እንታይ ዶ ንድሕሪት ኣቢሉኒ ዳ? እዋ፣ ስማዕ እስኪ፣ ቃል ቃል እያ። ናይ ብሓቂ፣ ናይ ብሓቂ። እዋ፣ እዋ፣ ሓወቦይ፣ ናይ ብሓቂ። እዋ። ናትካ ዘረባ ኸዓ መሬት ኣይወድቕን። ኣይትወድቕን እያ። ናይ ብሓቂ። በቃ። እዋ፣ ዘረባኻ ጥዑም እዩ። መጀመርያ በቲ ብቐዳማይ ዝበልኩኽን ዝገበርኩዎን ይቕሬታ ኣይትሓዝለይ። ደሓን ይርድአኒ እዩ። ሕጂ ግን ኣነ እቲ ቀንዲ ዘድልየኒ ዘሎ ምስ ሃኒባል ዝነበረኩምን ሕጂ ዘለኩም መደብን ክፈልጦም ደለኹ። ምኽንያቱ ኣነ ዘደናግረኒ ሰብ ጥቓይ ከቕርቦ ኣይደልን እየ። ንሕቶ ብሕቶ ደኣ ከይከውን እምበር፣ ሃኒባል ዓርኪ የብለይን፣ ቃል ኪዳን ከኣ ስር ድልው እየ በሃላይ ድዩ? እወ። ሓቂ ዘረባ ምሳኺ ዝነበሮ ጉዕዞ ኩሉ እኮ የዕሊሉኒ እንድዩ። ደሓር ከኣ ናይ ስድራ ቤትኩም መኻልፍ ከም ዘጋጠመ እውን ነጊሩኒ እዩ። ብድሕሪኡ ግን ምሳኺ ከም ዝወደአ እዩ ሓቢሩኒ። እወ፣ ልክዕ ኣለኺ። እዚ ትብልዮ ዘለኺ ሓቂ እዩ። ቅድሚ ሰዓት ኣቢልና ተራኺብና ጸኒሕና። ነቲ ኣቦይ ዘምጻለይ ከም ዘይቅበሎ ነጊረዮ እየ። ግን ነቦይ ከረድኦ ቁሩብ ግዜ ከም ዝወስድ ብንጹር ተረዳዲእና ኢና ተፈላሊና። ሕጂ በዘራርባኺሲ ምስ ሃኒባልስ ቃል ኪዳን ንክትኣስሩስ ቅሩባት ኢኹም ዘለኹም። ከምኡ ዲኺ ትብልኒ ዘለኺ? እወ፣ ብርግጽ። ንዓኺ እውን ምስኡ ብንግዲ ዘተኣሳስረኩም ብዕላማ እዩ ነይሩ። ነግረኪ ኣለኹ። ብዝሓለፈ ብገንዘብ ኣቦይ ኢኺ ተዓሲብኪ ትሰርሒ ዘለኺ፣ ኣንቲ ዕስብቲ ኢልክኒ ነይርኪ፣ ሓቀይ? እወ ኢለኪ። ግን ይቕሬታ እኮ ሓቲተ እየ። ኣነ እውን ከምኡ ተቐቢለዮ እየ። ግን ከምቲ ትብልዮ ዘለኺ ድዩ? በዚ እሞ ኣይትጠራጠሪ። ናይ ብሓቂ ሓያል ናይ ሓሶት ምምሃዝ ክእለት ኣለኪ። ስምዕኒ እንዶ ክሓተኪ። ጡፍጣፍ ሓይኽካ ጡፍ ዝበልካዮ ካልኣይ ግዜ ትጥቀመሉ ዲኻ? ጡፍ እንድሕር ኢልካዮ እሞ እንታይ ኢኻ ክትጥቀመሉ? ብእግሪ ጥራይ ድርገጽ። ጽቡቅ ጌርኪ እምበር ገሊጽክዮ። በሊ እንድሕር ዝርደኣኪ ተኾይኑ፣ ሃኒባል ከኣ ንዓኺ ሓይኹ ጡፍ ኢሉኪ። ስለዚ ዝፈሰሰስ ኣይሕፈስን እዩ። ጓህሪ ከኣ ኣይኩለስን እዩ። ይርደኣኪ እንድሕር ተኾይኑ፣ ሃኒባል ንዓኺ ከም ማይ ኣፍሲሱኪ እዩ። ከይትቐርብዮ ከኣ ዝባላዕ ሓዊ ተቐይሩ እዩ። ሕጂ ግን ኣነ ምስ ሃኒባል ክትቀርቢ ክርእየኪ ይደሊ እየ። ምስ ትቐርቢ ከኣ ነብስኺ ኣይትበድላ ሕራይ። ዋ፣ ንዕባ። ፈኪርኪ ፈኪርኪ ደኣ ናበይ ትኸዲ? ሃ? ስምዕኒ፣ ንስኺ ብገንዘብኪ ፍቕሩ ክትገዝኢ ተጓየዪ። ክትፈልጢ ግን ኢድኪ ማይ ሓቒፉ ከም ዝተርፍ ፍለጢ። ሕጂ ብሓባር ክንከይድ ንኽእል ኢና። ዘይበሰለ ጥራይ። በዚሑ እዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ? ዕምሩ ሓጺር እንድዩ ህድሞ ብዘይ ዓንዲ።